ሰላም ከመይ ትውዕሉ ክብራ ሰማዕትና ዛሃር ሚኒ ሚድያዩ አርስተ ዜናታት በመقدም ሎሚ ሰሉስ 19 ሐምለ ዘዳለናዮም ሓፀርቲ ዜናታት ሃገራት ኖርዲክ አስዒብና ክነቅርበልኩም ኢና ንምክትታልኩም ንዕድም አድማ ሰራሕተኛታት መንገዲ አየር ስካንዲኔቪያ ንምፍታሕ ልዝብ ይካየዳሎ ቁፅሪ ህፀፅዋን ሸወደን ብርክት ዝበለ ፃውዒታት ተቐቢሉ ድሕሪ ምስግጋር ሓላፍነት ምምሕዳር ከተማታት ቀዳሞት ሰፈርቲ ዩክሬናውያን ተቐቢለን ቀዳማይ ሚኒስተር ኖርዌይ ስቶረ ንሰደድ ጸዓት ኤሌክትሪክ ደጊፉ አርስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና ዝርዝራት ይቕጽል ኣብ ዝሓለፈ ቀዳመ ሰንበት ድሕሪ ተገብረ ልዝብ ኣብ መንጎ መንገዲ ኣየር ስካንዲኔቪያን ማሕበር ፓይለታት እቲ መንገዲ ኣየርን ስምምዕ ንምብጻሕ ቀሪቦም ከም ዘለው ተገሊጹ ኣብ ዝቐልጠፈ ኣብ ስምምዕ ክንበጽሕ ኢና ክትብል ዋና ኣዛታይት እቲ መንገዲ ኣየር ማርያን ሄርነስ ንኣገልግሎት ዜና ትእተ ኣብ ዝሃበቶ ሓበሬታ ኣመልኪታላ ሎሚ ተገይሩ ዘሎ ዙርዘተ ጽቡቕ ከም ዝተሳለጠን ምናልባት እውን ናይ መወዳእታ ክኸውን እዩ ዝብል ግምት ከም ዘለዎን ኣብ ማሕበር ፓይለታት ሓላፊ መንገዲ ኣየር ስካንዲኔቪያ ክፋል ሽወደን ማርቲን ሊንድግረን ኣገልግሎት ዜና ትእተ ገሊጹሎ ቁፅሪ ህፅፅዋን ሽወደን 112 ብለይቲ ብርክት ዝበሉ ፃውዒታት ኣብ ምምላስ ተጸሚዱ ምሕዳሩ ተገሊጹ እቲ መስመር ብፀዋዕቲ ብጻዕቂ ተታሒዙ ብምንባሩ ገለ ተገልገልቲ ነቲ መስመር ክረኽቡ ከም ተሸገሩ እንተኾነ ግና ትሽግር ሕጂ ተፈቲሑ ምህላው ጸብጻብ ሬድዮ ሽወደን ኣመልኪቱ ኣብ ለይትን ወጋሕታን ነቲ መስመር ንምርካብ ብማእከላይ ገምጋም ካብ 1 ክሳብ 2 ደቂቕ ከም ዝወስድ እታ ሬድዮ ወሲኻ ገሊጻላ ካብ ባሕቲ ሓምለት ሒዙ ምዕሩይ ምቕርሐ ስደተኛታት ክህሉ ተባሂሉ ሓድሽ ሕጊ ድሕሪ ምውፅኡ ቀዳሞት ስደተኛታት ዩክሬን ኣብ ናይ ምምሕዳር ከተማ ክነብሩ ምዃኖም ከም ተነግሮም ተገሊጹ ኣብ ክንዲ ኤጀንሲ ስደተኛታት ምምሕዳራት ከተማ ሽወደን ሓላፍነት ምውዳብ ኣባይቲ ምውሳዱ ዝፍለጥ እዩ ዛጊት 3000 ስደተኛታት ዩክሬን ብኤጀንሲ ስደተኛታት ኣቢሎም ኣብ ናይ ምምሕዳር ከተማ ክነብሩ ምዃኖም ከም ተነግሮም ጸብጻብ ዜና ሬድዮ ሽወደን ኣመልኪቱሎ ብጠቕላላ 10000 ስደተኛታት ዩክሬን በዚ ሓድሽ ሕጊ ክጽለው እዮም ተባሂሉሎ ብዘይ ሓገዝ ኤጀንሲ ስደተኛታት ናይ ገዛ ርእሶም መጽለሊ ዘዳለው ስደተኛታት ዩክሬን በዚ ሓድሽ ሕጊ ከም ዘይቅየዱን ኣብ ዘለዎ ክጸንሑ ከም ዝኽእሉን ሬድዮ ሽወደን ወሲኻ ጸብጺባላ ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ ምብራቃዊ ክፋል በረኽቲ ፊንማርክ ካብ ትማል ቀትሪ ሶንያት ሒዙ ክሳብ ምሸትን ለይትን በርቅን ነጎዳን ከም ዝህሉ ብምጥቃስ ዋይኣር ብጫ ናይ መጠንቀቕታ መልእኽቲ ኣመሓላሊፉሎ ጻዕቂ ናይ ዝነጎዳን በርቅን ካብ ቦታ ናብ ቦታ ፍልሊ ክህሉ ወይ ዝበለት መጠንቀቕታ ኣብ ገሊኡ ጨሪሱ በርቂ ክህሉ ከም ዘይክእል ወሲኹ ገሊጹሎ ተቐማጦ በረኽቲ ፊንማርክ ናይ ኤሌክትሪክ ኣቑሑ ንግዚኡ ከይጥቀሙ ፊጥነት መኪኖም ምስ ኩነታት ኣየር ከም ማዕራርዩ መጽለሊ ከናድዩ ከምኡውን ኣብ ጎላጉል ካብ መጽናሕ ክቁጠቡን ዋይኣር ለበውኡ ኣመሓላሊፉሎ ኣብ መወዳእታ ወላ እኳ ዋጋ ጸዓት ኤሌክትሪክ ወሲኹ እንተሎ ኣብ ዕዳጋ ጸዓት ኤሌክትሪክን ንግድ ወፃን ኢዱ ክእቱ ድሌት ከም ዘይብሉ ቀዳማይ ሚኒስተር ኖርዌይ ዮናስ ጋርስቶር ገሊጹ ዘሎና ሕጽረት ጸዓት ንምሽፋን ካብ ወፃኢ ጸዓት ኤሌክትሪክ ምምጻእ ግድን ክድልየና እዩ እዚ ንግድ ንኣና ኣገዳሲ እዩ ክብል ስቶር ምስ ጋዜጣ ኣፍቶም ፖስተን E24 ኣብ ዝገበሮ ቃለ ምሕትት ገሊጹሎ ብዘይካዚ ዘይከም ጠለብ ፖለቲካውያን ሰልፍታት እተሃገር ንኖርዌይ ካብ ዕዳጋ ጸዓት ኤሌክትሪክ ኣውሮጳ ክዓጽዋ ድሌት ከም ዘይብሉ ወሲኹ ገሊጹሎ እዚ ንኹልና ዝሃሲ ሓደገኛ ሓሳባት እዩ ዋጋታት ጸዓት ኤሌክትሪክ መሊሱ ክኸብር ኣብ ገሊውን ክሳን ዝገብር እዩ ካልኦት ሃገራት ኣብ እዋን ሽግረን ካባና ክገዝኣ እንድሕር ዘይንፈቅድ ኮይና ንሕና ኣብ ንደልየሉ እዋን ኤሌክትሪክ ምዕዳግ ክትጽገም ኢና እንካን ሃባና ኣገዳሲ እዩ ብዓብዩ ዝጸንከረ ወቕቲ ዊንተር ብቕድሜና ኣሎ እንታይ መጽእ ምህላው ብቕንዕና ክንነግር እዩ ዘሎና
ዋጋታት ኤሌክትሪክ ካብቲ ወትሩ ዝለመድናዮ ክልዕል እዩ ምክንያቱ እዚ ቅልውላው ፀዓት ኤሌክትሪክ ብደረጃ አህጉር አውሮፓ እዩ ተኸሲቱ ዘሎ ስለዚ ንሕና እውን የግዲ ክንጽሎ ኢና ኢሉሎ ስቶር እምበር ክብራት ሰማዕትና ንሎሚ ሰሉስ 19 ሐምለ ብሃርሜኒ ሚድያ ዝተዳለው ሓጸርቲ ዜናታት ሃገራት ኖርዲክ በዝተፈጽዮም ኣለው ስለምክትታልኩም ኣዝና መስጊና ሰላም